ሰላማት፣ ኣብ ናይ ሎሚ መደብና ካብ ንሪኦም እግሩ ሓሲኹም ካሊእ ሲሉ ነይሩ። ድሕሪኡ ከምኡ ምስ ገበረ ድማ ፍረ ነብሱ ቀጥቂጦም ማለት እዩ። ምስ ኣዕሩኽቱ ክዘናጋዕ ምስ ደለየ ከዓ ብሰበይቱ ገይሮም ከዓ መርዚ ኣስትዮሞ ማለት እዩ። ጸሊሉ ዓቢዱ ገለስ ኣይትበሉኒ። ቃንዛ እዩ ዘለኒ ውሽጢ። ኣነ ከመይ ከም ዘለኹ ዝፈልጥ ኣነ ጥራይ እየ። ኣይተጸለልኩን፣ ሰኽራም ኣይኮንኩን፣ ገለ ኣይኮንኩን። ነዲደ እየ። ከምኡ እውን እዚኦም ጥራይ ኣይኮኑን። ኣይሰሚዐዮ እንዴ ዝበልዎ ኩሉ መኣዲ ተኺሎም። ከናፍርኪ መግቢ እንተኾነኒ ደጋጊምኪ ሰዓምኒ። እዚኦምን እዚኦምን ብሓደ ኣብዚ መደብ እዚ ክንርኢ ኢና። ሰናይ ምክትታል። እንታይ ትብል ኣይኮነን፣ ከመይ ትብል፣ መዓስ ትብል እዩ። እዞም ብስምዒት ዘይበሰሉ ግን ቁም ነገሮም ውሑድ እዩ። ስምዒት ሰብ ኣይርድኡን እዮም። ምስ ሰብ ከለኻስ በይንኻ ምዃን እኮ ሕማቕ እዩ። ምስ ሰብ ከለኻ በይንኻ ምዃን ዝኸፍአ እዩ። ብስምዒት ተደይ ተራኺቡ ሰብ ጽብቕቲ እያ፣ ጽቡቕ እዩ፣ ሃብታም እዩ፣ ኩሉ ኣለዎ፣ ግን ሕጉስ ኣይኮንኩን ዝብል ሰብ ኣይሰማዕናን። እንታይ ድዩ እቲ ጠንቂ? ኣይበሰለን፣ ኣይበሰለትን። ብስምዒት ዘይበሰለ ሰብ ትዕቢት ኣለዎ፣ ኣንነት ኣለዎ። ምኽንያቱ ቆልዓ እዩ። ኣነ ንገዛእ ርእሰይ ሕጂ ንጦሮታ ቀሪበ ኣለኹ። ወዲ 35 ዕድመ ኣከባቢ 38 ሽዑ እየ ለቢመ። ሕጂ ክሪኦ ከለኹ ፍልጠት ነይርኒ ኸውን፣ ሰውነተይ እውን ዓብዪ ነይሩ ኸውን። ብስምዒት ምብሳል ግን ካብ ፍልጠት ፍልይ ዝብል። እሞ መብዛሕትኡ ሰብ እንተ ደኣ ርኢና ብስምዒት ኣይበሰለን። ንሕዘነሉ፣ ክንዲ ከነረድኦ ንጽዕር፣ ነቲ ዘይርዳእ ንረድኣዮ። ኣያ ከሰተ፣ እዚ ባቡር ይጸደፈት ይመስል ገጹ፣ ንዓይ ጓል ኣቢኒ። ኣቦይ ኣነ ጸሊኤ እየ፣ ሰላም ኣይብሎን እየ፣ ኦኬ? ብእንግሊዝ ጌርካ እንዶ ማሰ በለሎ። ደሓር ናብ ኣዴኻ ኸይድካ ተስምዓ። ኖ፣ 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 ሚሊ። ብእንግሊዝ ማሰ የለን፣ ኦኬ? ግጥሚ ኣሎ፣ ማሰ የለን። ደሓን፣ ኣነ ማሰ ይብለልካ እሞ፣ ሽዑ ደሓር ነዴኻ ኸይድካ ተስምዓ። ኦኬ፣ እስኺ ስማርት ኢኺ፣ ብጣዕሚ ኢኺ ስማርት፣ ኦኬ? ወለከ፣ እንታይ ኢኸ ማሳርት? ኣነ ሚለና ሃንስ ጊላይ ቡጽዓይ እየ ዝበሃል። ኦኬ፣ ኣነ ዮሴፍ ሃንስ ጊላይ ይፈለጥ። ጊላይ ኢልካ እንታይ ትብል? ኣዲ ሸቅጠሎ። ኦኬ፣ ዮሴፍ ሃንስ ጊላይ ኣዲኡ ትሸቅጠሎ። ብሽዑ ኸ ሒዘያ ኣለኹ፣ ተረዲኣትና ኣላ። ዋ፣ ኣባ ሓግኻ ኣዲኡ ትሸቅጠሎ ድሽሙ። ኣነ እንታይ ይፈልጥ? ንስኺ ንዓይ ከምኡ ኢልክኒ። ደሓን፣ ክሳብ ሸውዓተ ዝበጽሕ ክነግረካ እየ። ሕጂ ግን ወየ ክብለልካ እየ። ኦኬ። ወየ፣ ወየ፣ ወየ። ወይ ኣነ ዮሴፍ ስም ሰሎማይ። ካብ ኣማሪካ ዝመጻኹ ብነፋሪት ሰማይ። ዓደይን ስድራይ ንምርኣይ መለይ ጸኒሓትኒ እዛ ጸሓይ። ምርዓዋ ኢለዮም ከሊኦምኒ ስድራይ። ብጓሂ ኣልዒለ ሻንጣይ። ሚለን መሊሳትኒ፣ ሚለን ሃንስ ጊላይ። ያ፣ ያ፣ ያ። ኢልካ ወየ ትብል። ኖ፣ ኖ፣ ኖ። እዚ በርቲዑ፣ እዚ እንግሊሽ ኣይከውን እዩ፣ ኦኬ? ትግርኛ ብርቱዕ እዩ፣ ኣይከውን እዩ እዚ፣ ኦኬ? ዮሴፍ ሓወይ፣ ሕጂ ናይ ኣቦይ ዘረባ ገዲፍካ ናይ ኣደይ ዘረባ ስማዕ። ኣነ ንዓኺ ይሰምዕ፣ ኣነ ንዓኺ ይፈትወኪ፣ ኦኬ? ሕጂ ንመለይ ፈቲኪ ኣሎ በለያ፣ ኦኬ? ንፋዘር፣ ኣያ ከሰተ ጸሊኤዮም ኣለኹ። መለይ እኮ ትፈትወካ። ስቕ ኢላ፣ ዮሴፍ ኣሎ ዶ? ዮሴፍ ኣሎ ዶ እያ ትብለኒ። ያ፣ ያ፣ ትፈትወኒ እያ። ኣቦይ እዩ ንዓይ ኣቢኒ ዘሎ፣ ኦኬ? ያ፣ ያ፣ ሕጂ እንታይ ንገብር? ርብቃ፣ ኣስገደት፣ ጸጋ ይረኽበን ደልየ ኣለኹ፣ ኣሕዋተይ ኣነ ይርእየን ናፊቐየን ኣለኹ። ኣቦይ ሓውኽን መጺኡ ኣሎ ኢሉ ልኢኽለን ነይሩ። ፍቱው ከተብለን ኢኻ። ከመይ፣ ጽቡቓት እየን? ካብ መለይ ይጽብቓ? ንዓኺ ይመስላ? ዋ፣ ክንዳይ ደኣ ከመይ ኢለን ክመጻ? ኣነ እኮ ጨጉሪ ገዲፍካ ወርሒ ቆላ እየ ዝመስል። ያ፣ ያ፣ ንስኺ እንታይ ትመስሊ? ቆላ፣ ወርሒ ቆላ፣ ንስኺ ጽብቕቲ እየ። ግን ብዙሕ ቶኪን ዘረባ ኣይትፍተዊ። ኣረጊት ከይብሉኺ፣ ኦኬ? ሕጂ let's go, let's go. ወይለከ ዮሴፍ ሓወይ፣ መለይ መጽያ። መን ነጊርዋ ኣብዚ ኣለኹ? ንዓይ ደልያ መጽያ? ንዓይ ደልያ? ኣይፈለጥካን እምበር መለይ እኮ ትፈትወካ እያ። ርባ ርባ ዘለኻ ጎበዝ። ንዓ ናባይ ንዓየ ክትብለካ። ያ፣ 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 ያ። ኣነ ኸ እንታይ ኢለ ደርፈላ ኣነ? ንስኻ ድማ ርባ ርባ ዘለኺ መለየ። ያ። ናባይ ንዓየ። ያ፣ ያ። ኢልካ ደርፈላ። ኣንቱም ደቂ ዮሃንስ፣ ሎምስ ተጸሊልኩም። ሎምስ ከ ኣብዚ በረኻ ሳዕስዒትን ደርፍን ተራእየኩም። ከምኡ እቲ ግዜ ጓለይ ኣያ ከሰተ። ዶ? ጎበዜ ትጣዕመተ፣ ጎበዜ ትጣዕመተ። ያ፣ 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 ያ። ናበይ ደኣ ኢልኪ ጨው ቀትሪ? ኣብዛ በረኻ መለ ክላትኒ ቀልጢፈ ጋእ ክብል እየ። መን? መን? መን ኢኻ? መን ኢኻ? መን? ከመይ ሓዲርኩም ዞም ደቀይ? ዋይ፣ እሺ። ከመይ ኢልኩም ሓዲርኩም? ከመይ ቀኒኹም? ከመይ ሓዲርኩም ዞም ደቀይ? ሓኒና። ሓኒና። ደሓን ክኸይድ። ደሓን ክኸይድ። ክፈሉ ደኣ። በዚኣ እንዳሓለፍኩ። ባበሉ። በዚኣ እንዳሓለፍኩ እየ። ደሓን ዞም ደቀይ። ንበሩ ባቐሺ። እሞ ከመይ ኣለኹም? መስገኑ። ከምታ ናይ መጀመርታኹም፣ ከምታ ዕለት ዝመሓልኩምላ ኣብ ቃል ኪዳንኩም ዶ ጸኒዕኩም ኣለኹም? ምስ ርብቃይ፣ ምስ ርብቃይ ባቡርሽ። ሃየረኢና እንዶ። ሃየረኢና እንዶ። ሃየረኢና ባቐሺ። እንታይ ዝጎደለ ኣሎ? እዝጊ ሕጎስ። ቃል ኪዳን ክቡር እዩ። ኣብ ቃል ኪዳንኩም ጽንዑ። ዝሕር ከኣ ሕጎስ። ጎረቤት ሕጎስ። ሕራይ ዞም ደቀይ። ሕራይ። ስማዕ እስከ፣ መስተ ተብዝሕ ዲኻ? መስተ ተብዝሕ ዲኻ? ዘይቀርባ? ርብቃ ትመስክር። ልክፍ ኣየብላን ኣባ ቀሺ። ልክፍ መስተ። ወይኒ ያስተፈስሆ ለልብ ወቅብኤ ያበርሆ ለገጽ እኮ ብል ጽሑፍ። ግና ኩሉ ብመጠን ብዕቅን ይኸውን ዘሎ ዝወደይ። ሕራይ ኣባ ቀሺ። ሕራይ ወዞም ደቀይ። ሕራይ እሺ። ኾነ ምሳና ዋዕሉ። ብሩኽ መዓልቲ ባቐሺ። ብሩኽ መዓልቲ ዋዕሉ። ባቐሺ፣ ኣይትጥፍኦ ከዓ ምፅናስ። ብሩኽ መዓልቲ። መን ኢኻ? መን? መን? መን ኢኻ? ባቐሸይ! ባቐሸይ! ሓንዶ? ባቐሸይ! ባቐሸይ! ርብቃየ! ናይ ማሕበር ከፊልየን ክምለስ እየ። ክፍል ኣቢልየን ናይ ማሕበር ክምለስ እየ። ባቐሸይ! ሕራይ። ኪዱ ደኣ። ባቐሸይ! እንታይ ደኣ ኣለይ ኣብቲ ምስ በጻሕኩስ? ዋይ ዋይታን ገልጠምጠም እንተ ሰማዕኩ ኮይኑ ተሰሚዑኒ። እዝኒ እዩ፣ እዝኒ ሎም እንታይ ዘይስሕብ? ሱቕ ኢልና ኸኣ ገዛ ንቕይር ኣለና። ገዛ ዲኹም ክትቅይሩ? ገዛ ክንቅይር። ኣያ እሞ፣ ትጽዕን መኪና ከይመጸስ ግዳም ከተውዕልዋ? እንታይ እሞ ርብቃ እንድያ ሱቕ ኢላ ተሃዊኻ? ወይለ፣ እሞ ብኽሽነ ኢኹም ጀሚርኩም በለኒ። እወ፣ ብኽሽነ ተሃዊኻ። ኣነ እኳ ብሳሎን ጀምረ እየ ኢለያ ነይረ፣ ግን ተሃዊኻ ብኽሽነ ጀሚራ። እንታይ ሕራይ በሉ፣ ጀምራ? ኣነ ሳልጠኹም እዞም ደቂ። የሳልጠኹም። ሕራይ፣ ሕራይ ኣባ ቀሺ፣ ሕራይ፣ ሕራይ ብሩኽ መዓልቲ። እንታይ ባይ ዘ ወይ ዘን መልክዕኛታት ኣነ እወ። ብስሩ ካብ መልክዕኛ ጓል ምሓዝ ድኽነት ይሕሸኒ። ዘን መልክዕኛታት ሓለበአን እዩ ዝገደካ። ዋዕ። ህራሲ ኣብየካ። ከም ልብኻ ኣይትህርሲ። መልክዕኛ ጓል ሒዝካ ከም ልብኻ ኣይትህርሲ ኢኻ። ዝግዕ። ከም ልብኻ ዕዳጋ በፂሕካ ኣይትመፅእ። ዝግዕ። መርዓ ክርስትና በፂሕካ ኣይትመፅእ። ገለ በፂሕካ ኣይትመፅእ። ገለ፣ ገለ። ጥርጡራት ንሳተን እውን ተጋብረን ክፉኣት። ኣያ ሓድጋይ፣ ኣያ ሓድጋይ እየን። እንታይ እዩ? ኣያ ሓድጋይ። ችግር። ከመይ እዩ? ኣነ ኩለኩም ማለት እዩ። ዘን ህልም ዘላ መልክዕኛ ኣይተፍቅሩ። ብሓቂ ችግር። ኣለዋ ድየን ርከባ ዶ? ጥርጥር እየን። ሕሊናው፣ ኧረ ኣይትድቅሲ ብስሩ ብኖርማል ሰላማዊ ድቃስ ኣይወስደካይ። ኣነስ መን ይጫወተለኒ ሳንማ? እቶም ህልም ዝበሉ ናይ ሽጋራ ሉሉ። ዘረባ ኣምፂኻ። ናይ ሓሽሽ፣ ና ግዛዕ ምዛዕ ገለታት፣ ና ሱስ ነገር፣ ብሱስ ልጨነዩ ሰባት ዘለዉ። ንሳተን እየን ዝሕዛ ከዓ ኮንታመንቱ። የታልሉ። ኢለን ኢለን ካብ ጥዑይ ሰብሲ፣ ለኣተን ከዓ ፈጣሪ ክፀልአና ሃልየስ ካብ ጥዑይ ሰብ ቦግ ኣቢሉስ ለዓበደ እዩ። ሸይጣን እዩ። ሸይጣን እዩ ከምኡ ዝገብረን። ሸይጣን እዩ ከምኡ ዝገብረን። ፈጣሪ ይኮነ። ሃየንታ ዓዘር ኣይበኒ። መልክዐኛ ጓል እያ ሓለባ ትገደካ። ከቢድ። ሽግር። ክትህርስ ኣይትኽእል። ዋ፣ ርሑቕ ቦታ በፂሕካ ኣይትመፅእ። መገሻ ክትከድ ኣይትኽእል። ከቢድ እዩ። ፈቲንዋ እዩ ዝመስል። ሕዚ ንኣብነትሲ፣ ዋ፣ ኣብ ስዑዲ መልክዐኛ ጓል ተመርዒኻስ ትግራይ 6 ወርሒ ከመይ ጌርካ ትፀንሕ? ሓሲብኩሞ ዲኹም? ከቢድ፣ ከቢድ፣ ከቢድ። ወይ ድማ ኣብ ዓዲ መልክዐኛ ጓል ተመርዒኻስ ስዑዲ ከመይ ጌርካ ይንበር? ዓመት፣ 2 ዓመት። ከቢድ። ዋ። በዚ ሎሚ ከቢድ። ከመይ ኣለኹ? ይሕመ ኣለኹ ዶ ብዚ ሻርዕ ገለ መለ? እንታይ ኢኻ ትዛረብ ዘለኻ ወዲ ሸኺ? እንታይ ይሕመ ኣለኹ ጥራይ? ቡጀሎ መንጭቶ ከም ካብሬቶ፣ ቡጀሎ መንጭቶ ከም ካብሬቶ። እንታይ ኢኻ ትዛረብ ዘለኻ? ብሙሉኣ፣ ብሙሉኣ ሰብ ተረዲኣና እንታይ ትመስለካ? እዚ ወዲ ሸኽሲ ከመይ ገይሩ ንሓንቲ ልንጀ ጓል ነጃሓት ኮይስ ኣቢሉ ድምርዓዋ ደሎ? እዚ ድርባይ ከመይ ገይሩ ካብ ማርሻ ቤድስ ከመይ ገይሩ ናብ ፓላሶ ደይቡ ካብ ድብሉኻ ደሎ? ዳስካላ ደይ ትብሎም? እሳ ዳይ መጻትለ እንድያ ግን ምሽ ኣለካ? ገለ ዓይነት ሕሳዳ ይዛ ሒዛ ዘላ ኣብዚ ከተማ፣ ገለ ዓይነት ሕሳዳ ኣብለካ ኣለኹ። ኣነሲ፣ ኣነ ተኸይፈ እንድየ፣ ወዲ ሸኽ ዓርከይ ይምርዖ ኣሎ፣ ገለ እናፋጸኹ ገለ ጨራርም ገለ ኣለኹ፣ ግን እቲ ሕሳዳ ግን የተግገካ ይበሃል። ስማዕ እንዶ፣ ከኒና ዓርከይ፣ ደይሕመ ኣይወለድ፣ ምሽ ይበሃል እዩ። ሰብኣይ ወዲ ሸኽ፣ እዚኣ እስርቲ እንድያ ተረዲኣ ኣለኻ? እንታይ ብሉ መስለካ እዞም ኣዕራብ ክምሱ ተረዲኣ? ኣልፉጅራ፣ ኣልኸየማ፣ ኣልጥማጢም ይብሉ፣ ተረዲኣ ኣለኻ? እወ። ደይሕመ ይወለድ። ኣሱስ ደኣ፣ ኢጣልያውያን እንታይ ድዮም ድብሉ? ኬስቶ ላ ኬስቶ። እንታይ ማለት እዩ እዚ ማለት ከ? ብሕም ድበለት ተሓጎም። እስርቲ እዚኣ ወዲ ሸኽ። ድሕር ደሪምካ ደኣ ኣይትሕመን ኢኻ እኮ፣ ተረዲእካ? እንተኒ ዓርከይ፣ ተረዲእካ? ሰብ ክተዛርባ ክትክእል ኣለካ። ገለ ዓይነት ሕሳዳ ወሪሮ ደሎ እዚ ከተማ። እሞ ሓሳድ ዶ ነጥፍእ? ነጥፍእ እያ። ትፍትፍ ንጸጋም፣ ትፍትፍ ንጸልፊ፣ ትፍትፍ ንጸጋም፣ ትፍትፍ ንጸልፊ፣ ትፍትፍ ንጸጋም፣ ትፍትፍ ንጸልፊ። ጠፊኦም ኣለዉ። ሕጂ ስለዚ ሕጂ እውን ክነግረኪ፣ ኣደ ሰልጠነ ጸሪፍኪ ኣነ ድገድፈኪ እንድሕር መሲልኪ የዋህነት ጥራይ። ሰልጠነ ንኻልእ ኣዴታት ከም ድሌቱ ክጻረፍ ይኽእል እዩ። ትሰምዒ ኣለኺ ዶ ርግኣ? ትሰምዒ ዶ ኣለኺ? እስኺ ኣብ ኤርትራ ከለኺ ትግራወይቲ ኢልኪ ንትግራይኪ ስለ ዝኸድኪ ኣብ ናይ ኤርትራውያን ዘእትወኪ የብልን። ዝርና ዕጹው ክፍት ከይትበሊ። ናይ ኣዴኺ፣ እዋ፣ ብኸምኡ ስለ ተዓበኽስ ብዛዕባ ኣዴኺ ግደፋ ኣኽላ እኳ እዋ። ብዛዕባ ኣዴኺ ክትዛረቢ፣ ብዛዕባ ኣብኣ ከይድካ ኣብኡ ዲኻ ኣብቲ ምንዝርና ዕጹው ክፍት፣ ገና ኣብኡ ዲኻ ወላ ንስኺ ብመዓኮርኪ ትስፈፊ። ኣስፊፎም እኮ እዮም ኣብ ትግራይ። ሰፊፍክያ ዲኺ ርጌታይ? ርግኣት። ርግኣት፣ ዝሰፈፍክያ ክትመስሊ። ስለዚ ሕጂ መዕበይኺ ክትዛረቢ ነይርኪ፣ ንዓኺ ከኣ ዝኣምነኪ የለን። እንዳ ክፍት ዕጹው ሕጂ እውን ንስኺ ክትሰርሒ ነይርኪ። ደሓር ሕጂ ከፍ ዓቕምኺ ይኮነ ናተይ። ጀጋል ፍንጣጣ። ፍንጣጣ ወፍንጣጣ። ዋ፣ ኣብ ምስኒ ውልቤን። ወዲኹም እጅንታ ለጅንታ ከመይ ከነፍ መሰሚት ዓመት እንድሕር ተመሊሳ ሕጂ። ከመይ ከነተስኣ? ዋ፣ ኣተስኡኒ እባ ግርም በቃ። ምዝርና፣ ምዝርና፣ ምዝርና። ካብ ደርፊ፣ ካብዝስ፣ ልክዕ፣ በቃ ናይ ኣቦታት ኮሪስኪ። ራዛ ናይ ኣቦ ሓዛ። ራዛስ ናይ ኣቦ ሓዛ። ካብ ደርፊ ናብ ጸርፊ። እስኪ፣ እስኪዮ፣ ርግኣት ከም ኣቦታታ ካብ ላዕሊ ናብ ታሕቲ ጸዲፋ። ስለዚ ባዕልኺ ተስኢ ማዓረይ። ባዕልኺ ተስኢ። ኣይነተስእና፣ ምዉታት ኣይነተስእና፣ መንግስተ ሰማይ የዋርስኪ። ባይ። ኣኽላ ወዲኣ ኣላ ክፈቱ እቲ ኮመንት ሕጂ። ኣብ ካልእ ከይትዋሳእ ግዜ ንህባ እናረጋእ ዳ መን ኮይና እያ? ዋ። ዋ፣ ብስትኽ ዕስትኽ። ሓፍተይ፣ ሞባይለይ ደኣ ቻርጅ ወዲኣ ኮይና ዘይተደውሊ። ጸገም የለን። እታ መልእኽቲ ፕራይቨት ስለ ዝኾነት ርሕቕ ኢለ ተተዛረብኩ ሽግር ኣሎ? ብዝኸድካዮ ዘይትምለስ ከይትኸውን እምበር፣ ከም ትምለስ ርግጸኛ ተኾንካ ጸገም የለን። ባ፣ ኣተይ ተኾንክቲ። ኣነ ከምኡ ዓይነት ሰብ መስል ድየ? ኢሂ፣ ሰራቒ ፍሉይ ምስሊ ኣለዎ ድዩ? ሓቅኺ። ግን ደሓን ደዊሎም ኢልካ መሰለኒ። ኣጆኻ እባ፣ ጸወተካ ይጸንሕ። ሙሉእ ሽመይ ምናሴ ካሕሳይ ይበሃል። ብዝኾነ ዕድል ጌርኪ ኣለኺ። እቲ ዝደወልኩሉ ሰብ ከማን ሞባይሉ ትሂብዋ እዩ ዘሎ። እዋ። ምስ ሞባይሉ ምጥፍኡ ከመይ ገይረ ኣነ ዕድለኛ ይኾን? እዋ፣ ብውሕዱስ ሕሳብኪ ሴቭ ጌርኪ ኣለኺ። ብዝኾነ ቴንክ ዩ። ገንዘብታ። ደቂ ተጋደልቲ ኢና፣ ስምዒትናን ስምዒትኩምን ሓደ ኣይኮነን። ሞደፋካስ፣ we not the same። ክንደይ ግዜ ኢና ንነግረኩም? ስምዒተይን ስምዒት ናይ ሓደ ወዲ ሓረስታይን ሓደ ኣይኮነን። ስምዒተይን ስምዒት ወዲ ሓደ ቀሽን ሓደ ኣይኮነን። ዛፍዋይ ሚርያም ተደልያ ደጋፊት ትኹን፣ ተደልያ ኣግኣዝያን ኮይና ትምጸኒ፣ ተደልያ ብርጌድ ንሓመዱ ትኹን፣ ክጻረፍ ኣይክእልን እያ ንምሳ። ቢኮዝ ኤርትራዊት እያ። ልዕሊኣ ሓሊፈ ኤርትራዊት ክኸውን። እቲ ሽግር ዝመጽእ ዘሎ እኳ ኤክስትራ ምዃን ኢለኩም ዓንተቦይ። ኤክስትራ ተቃዋማይ ምዃን፣ ኤክስትራ ደጋፋይ ምዃን። እንታይ ኢልካ ኤክስትራ ትኸውን? ጀስት ከም ኤርትራውያን መጠን እንታይ ከምዚ ከምዚ ዘይትብል? ብኩሉ ክትፍቶ ትደሊ፣ ንስኺ ተቃዋማይ፣ ንስኻ፣ ዋ፣ እንታይ ዲኹም ኣለኩም ንስኻትኩም ኣብ ልዕሌና ኣብታ ኤርትራ? እንታይ ኣለካ እስኻ? ንሕና ንዛረብ፣ ዋናታት ክንዛረብ ከማን ኣለና ንሕና። ስምዒትኩምን ስምዒትናን ሓደ ኣይኮነን። ንሕና ምስ ዓድናን ምስ ታሪኽናን ባእሲ የብልናን። ኩሉ ግዜ ይብለኩም እየ ኣነ ነዞም ኣብዚ ዘለኹም መርገጺ ዶ ገለ ትብሉኒ? ኣነ ናይ ዋላ ሓደ ፖለቲካዊ ማሕበር ክኣትው ኣይደልን እየ። ዓድና ንፈትዋ ኢና። ብዋጋ ዝመጸት ዓዲ ኣላትና። ጽብቕቲ በቃ ኩሉ ዝብህጋ ጽብቕቲ ዓዲ ኣላትና። ስለዚ ብዛዕባ ድዩ ኣብኣ ዘሎ ህዝቢ ይጥዓሞን ብዛዕባ ፍትሓ እምበር ኣበይ ዘላ ኤርትራ? ኣበይ ዲኻ ዘለኻ እምበር ንስኻ ረሳሕ ንኤርትራ ኣበይ ዘላ ክትብልዋ? ኤርትራ ኣላን ፈርኣን ክትህሉ እያ ፎርኤቨር። ኤርትራ ቅጭን ኢልካ ጸሓፍ ኩላህካ። ወላህካ። ስለዚ ሲ ምስ ብዙሓት ሰባት ኣደስ ዋላ ተቃወምቲ ኣለዉ ዝሰማማዕ ምስኣቶም፣ ዋላ ደገፍቲ ኣለዉ ገለስ እቲ ገለ እቲ ከምኡ ዝኸውን ግን ኤክስትራ ልዕለይ ሲ ልዕለይን ልዕሊ ሚርያምን ሲ ልዕሌናስ ተቃወምቲ ኮንኩም ክትቀርቡ። ዋ ንሕና እኳ ኢና ክብሪ ዘይረኸብና፣ ንሕና እኳ ኢና ስድራና ስኢንና ዓቢና። ኣባ ጓይ ተኣሲሩ ዘሎ ንዓኹም ክብል ልዕሊኣ ሓሊፍኩምስ ቅድሚኣ ሓሊፍኩምስ ሓለይቲ ናይ ህዝቢ ኤርትራ ኢና ኢልኩም ክትዛረቡ፣ like ክትስኮፉ ኣለኩም ቁሩብ። You have to respect her። ኣብቲ ቅድሚት እያ ትስራዕ ንሳ፣ ትዛረብ ኣይትዛረብ she is a queen። ቅድሜና ሓሊፍኩም ጠበቃታት ናይ ኤርትራ ጠበቃታት ክትኮኑ ንዓና እኳ ኢኹም ትዛረቡልና ዘለኹም፣ ከተኽብሩና ኣለኩም። ንሕና ተሪና ደገፍቲ ትኹን ተሪና ተቃወምቲ ንኹን። ሓንም ሰበይ። ከመይ ኣምሲኻ? እንታይ ደኣሉ እዚ ኩሉ ገልጠምጠም? ገልጠምጠም? እው እንታይ እዚ? ሎማዓልቲ እንታይ ምዃኑ ረሲዕካ ዲኻ? እንታይ ድዩ ሎማዓልቲ? በርዘይክ ድዩ? ኣይኮነን። ክትርስዖ ዘይግባእካ ነይሩ። ካብ ረሳዕካዮ ግን ጸገም የለን። ዕለተ መርዓና እዩ። ኣኒቨርሰሪ ክትብሊ ኢልኪ ዲኺ? እታ እንግሊሽ ድያ ቁሩብ ከቢዳትኪ? እወ፣ ጠፊኣትኒ። ሕጂ ግን ደሓን፣ ካልእ ዘረባ ኣይንወስኽ። በስመ ኣብ ኢልና እዛ ሕምባሻና ንቑረሳ። ኣቲ በጃኺ ኢለኪ እስከ ካልእ ሰብ ከማን ከይሰምዓኪ። ሰብ ካልእ ካልእ ትቕርብሲ፣ ንስኺ ከኣ እዛ ሕምባሻ ቁሩብ ኣልሜኖ ከማን ኬክ ቶርታ ገለ ከይከውን። በጃኺ እስከ እለዮ ከማን ካብዚ ቅድመይ። ኣቲ እንታይ ኢኻ ንስኻ? ኩሉ ግዜ ኣኺልካ ሕማቕ ጥራይ ኢኻ ክትዛረበኒ ዘለካ? ኣነ በታ ዓቕመይ ዶ ዘላትኒ ቀሪበልካ ኣለኹ? ንምንታይ ኢኻ ኩሉ ግዜ ነገረይ ትደልየኒ ዘለኻ? እንታይ እየ ገይረካ? እንታይ በዲለካ? ዎ፣ ኣቲ ሰብ መሓርኒ። ሕጂ ኸ ሕማምኪ ድዩ ክጅምረኪ ደልዩ? ሕማም ኣይትበለኒ። ሕማም የብለይን ሕራይ። እታ ዘላትኒ ኢደይ ቆሪጸ ቀሪበልካ ኣለኹ። በስመ ኣብ ኢልካ ከኣ ትቆርሳ። ኣንቲ በስመ ኣብ በሊ፣ ሕጂ ምሸት ምድሪ ኣይተዛርብኒ። ክድቅስ እየ ክዓርፍ መጽየ ኣለኹ። ስቕ በሊ። እዋእ፣ ማዕረ ክንዲ ኢኻ ንዒቅካኒ? ኣነ ፍጭም ኢለ ብሓንሳብ ክንቆርሶ ኢለ ክጽበየካ ኣምስየስ ገዲፍካኒ ክትድቅስ? ኣቲ ነፋጥ! ነፋጥ እየ ነፋጥ! ስነ ስርዓት ግበሪ፣ ኣፍ ኣፈይ ኣይትመልስለይ፣ ኣውዲቐ ከይረግጸኪ። ትረግጸኒ? ቀደም እንዲኻ ረጊጽካኒ። ንዓይ እኮ ቀደም ኢኻ ቀቲልካኒ። ኣታ ረሲዕካዮ ዲኻ? ፈፈው ኢልካ እኮ ኢኻ ብርከይ ትልምነኒ ኔርካ። ካብ ክንደይ ደለይተይ እኮ ኢኻ ኣትሪፍካኒ። ንስኻ ግን ሓሳዊ ለማኒ በላዕ ክልተ ስጋ ኢኻ። ኣቲ ንዓይ ከምኡ ኢልኪ ትመልስለይ? ንዓይ ኣፍ ኣፈይ ከምኡ ጌርኪ ትመልስለይ? ከይቀትለኪ፣ ቀቲለ ኣብዛ ዘለኽያ ቀብረኪ። ሕራይ? ካልእ ይኣኽለኒ ንዓይ። ዓቢ ነገር ዝቐረበት መስላ ገለገለ ክትብለኒ ንዓይ። ኣርባዕተ ሓሙሽተ ጓብዝ ብሓንሳብ ዛሕ ከም ዘብል። ለባማት ከኣ ኣርባዕተ ሓሙሽተ ዝወደቑ ጉባዝ የልዕሉ። ዕሽነት ተጠሪዝካ ኣይትኺድ። ፓው! በል እዚኦም ስትፍንስ ከብሉ እዮም ክልተ ኣብዑር ተራኺቦም። እሞ ንስኻ ኸኣ ብሌላ ተጻዊትካ ደቂስካ ኣይትሓድርን ኢኻ ይብለካ ኣለኹ። ዘሕድርን ዘየሕድርን ንስኻ ኣይኮንካን ከኣ እብለካ ኣለኹ ኣነ። እታ ትገብራ ምድሪ ትምሳኻ። ደሓን ደሓን፣ ፈኪረ ጥራይ ዝኸይድ ከይመስለካ። ኪድ ሕተተለይ። ብቐዳማይ ምስ ሓደ ብገለ ተሓራሪቕና ብሓንቲ ካሶቲ ሞት ተንኪፉ ከም ዝምለስ እየ ገይረ። ሰሚዐ እንድየ፣ እታ ዋንጫ ጉማረ ወሲድዋ ይብሉ ነይሮም። ኣታ፣ ንዘይትበኣስ ኢኹም ልብና ክሳብ ትወጽእ ኣጉይኹምና። ዝርእየልና ዘይብልናስ ተባኢስና ኣይተባኢስና ትርጉም የብሉን ኢልና ብስምምዕ ገዲፍናዮ። ሃየ እሞ ጀምሩ፣ መጽየ ኣለኹ። ውሒጥካ፣ ቁሩብ ተኣከቡልና። ስማዕ ኣታ ንስኻ ምስክር ኣለኻ። ናይ መወዳእታ ኣጠንቂቐዮ ኣለኹ። እዚ ዝሓስቦ ዘሎ እንተዘየቋሪጽዎ ብኢደይ ከጥፍኦ እየ። ንምጥፋእሲ ምስክር ኣይከውንን'ዩ። ኣታ ብእግዚኣብሔር ተፈጥረ ብሰብ ኣይጠፍእን እዩ። ስቕ ኢልካ ሃለውለው ኣይትበል። ኣብ ግጅፊ ዘሎ ዕሽነት መቸም ዘርዚርካ ኣይውዳእን። እዛ ስጋ ምጥፍጣፍ ዘይፈትዋ ኣነ። ስጋ ግና እንድዩ ንልቢ ይጽይቐልካ። ተተረዲእካ ዲግሪ ዘለዋ ዘረባ እያ። ከይደ ተረኽበ። ዝቀደመ ሰንበትሲ ምስ ሓደ ሰብ እደዋወለልኩም። ሕጂ ኣብ ዝኾነ መዘናግዒ ስለ ዝነበረስ መኪና ደኣ መን ኣብጺሒካ ገለ ብሎ፣ ሶም ቁሩብ ሰትየ ነይረ፣ ግን ብዙሕ ደሸግርሲ ገለ ኣይኮነን። ዋ፣ ተሓዙኻ ኸ፣ ተረኸቡኻ ኸ። ዕድል ተዘይጌርካስ ከምዚ ክትገብር ማለት እኮ እዩ፣ ከምዚ ክቐጽዑኻ ማለት እኮ እዩ፣ ከምዚ እኮ እዩ ክትሕደግ ማለት እኮ እዩ፣ ገለ ኢለ። ሕጂ ኣነ ኸኣ ብጣዕሚ እንደ ዓዋን ሓደ ሓደ ግዜ ንእሽተይ ስራሕ ስለ ዝነበረት እንትበጽሕ ጥራይሲ ኣብቲ ፓርኪንግ ትገብረሉ ቦታ ኸኣ ዝኾነ ዘየለ፣ ርሑቕ ቦታ ኸኣ ክኸይድ ዘይክእል። እቲ ግዜ ኸኣ ኣኺልኒ። ሕጂ ሓንቲ ሰበይቲ ቅድመይ ፓርኪንግ ጌራ ነይራስ ከም ዘይፍቀድ እፈልጥ እየ። ዋ፣ ኣብዚ ቦታ ፍቀድ ድዩ ጠጠው ኢላ ኣላ ገለ ኢለ ክመጽእ ከለኹ ንሳ ኸኣ ኣትያ ከይዳ ማለት እዩ። ጽቡቕ። ደይ ንእሽተይ እየ በቃ ብጽሕ ኢለ እንደ ክምለስ እንታይ ጸገም ኣላታ ኢለ ኣይኮነለይን እዩ። ጠቕላላ፣ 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 ጠቕላላ እዩ ደይኮነለይ ከምዚኢታት። ኣብኣ ጠጠው ኣቢለያ እዛ መኪናይ እንዳጎየኹ ከይደ። ክንደይ እሞ ክኸውን እዩ? 5 ደቂቕ ዶ ኸውን? 5 ደቂቕ ከማን ኣይከውንን እዩ። ምልስ እብል ኣለኹ። ፍሪዝ ጸጉራ ጓል ሰበይቲ ማለት እዩ። ቅድሚ ሕጂ ከኣ ረኺባትኒ ትፈልጥ እያ። እዚ ናይ እንታይ ይበሃል? እዚ መቕጻዕቲ ዝዕድሉ ምሽ ኣለዉ። መጽያስ ምጽእ ክትብልን ኣነ ክመጽእን ሓንቲ ነቲ ናይ ታርጋ ክትጽሕፍ ጸኒሓ። እው ይቕሬታ፣ ሕጂ ኣብዚኣ እየ በቃ ንእሽተይ። ንምንታይ ይቕሬታ ትሓቲ ኣለኺ? ከምዚ ትፍንፍኖ ነገር ምሽ ኣሎ፣ ንምንታይ ይቕሬታ ትሓቲ ኣለኺ? ንምንታይ ይቕሬታ ትብልኒ ኣለኺ? ከም ዘይፍቀድ ትፈልጥ? እዎ፣ ከም ዘይፍቀድ እፈልጥ እየ፣ ግን ንእሽተይ ከምዚ ኢለ ኣረኣእያ ክትገብረለይ ኢለ። ሕጂሲ ንዓይ ዲኹም ዓዋን ክትብሉንስ ንዓኣ እንታይ ኮይና ኣረኣእያ ደይ ትገብረልኪ ነይራ? ኣንቲ ክንደይ ክትሓስምያ ኢኹም ክትብሉ ኢልኩም ክትጽሕፉለይ ደለኩም እምበር ንዓይ ደይተስተውዕሉ እሞ ከምዚ ገለ መለ ከይትብሉኒ። ከምኡ ክትብሉኒ ደልኒ ሓሪቐ እየ ዘለኹ። መቸም እንድሕር ደኣ ዝኾነ ካብ ግዜኻ እቲ ልዕሊ ሰዓት ዲኻ ገለ ፓርኪንግ ተጌርካ ምሽ ካብ ዝግበአካ ንላዕሊ ተጌርካሲ መቕጻዕቲ መጸካ 20 ዩሮ ድዩ 30 ገለ። እዚ ግን ስእሊ ስኢላ። ቅድሚ ሕጂ 65 ዩሮ መቕጻዕቲ መጺኡ ነይሩ። ሕጂ ኸኣ በቃ ሰኣኢላታ ገለ መለ ክመጸኒ እዩ ማለት እዩ። ንእሽተይ ነገርሲ ኣየሕርቐካ እንዶ ሕጂ ሓሪቐ እንዲ ኣለኹ ግን ገድፈኒ እዩ። ቆሪሱ ዝመጸካ ተምሃራይን ቆልዓን ካይቆረሰካ ከይቆረሰ ዝመጸን ተምሃራይን ኣቦኡ ሐንቂቕዎ ዝመጸን ኣቦኡ ስኢኑ ዝመጸን ተምሃራይ እላ መበቆለ ስርዓተ ኣካል ብርቱዕ እንተዘይኮይኑ ክልቲኦም ይፈላለዩ። ልክዕ፣ ልክዕ፣ ጽቡቕ ኣለኻ ወዲ። ቆሪሱ ዝመጸ ኩሉ ነገር ክርድኦ ይኽእል። እዚታት ምፍላጥ እውን ባዕሉ መሰረት እዩ። ልክዕ። ኣቦኡ ኣሐንቂቕዎ፣ "ኣጆኻ ዝወደይ፣ ኣጆኻ፣ ዳሕራይ ክንራኸብ ኢና።" ኣቦኡ ንሱ ኸኣ ኣብ ቤት ትምህርቲ ክመጽእ ከሎ፣ እቲ ኣቦኡ ስኢኑ ዝመጸ ኣብ ቤት ትምህርቲ እዚ ሳይኮሎጂካል ኣብ ስነ ልቦናሲ ይፈላለ እዩ። ትኽክል። ሕጂ ሰብ ኩሉ ምዕሩይ እዩ ነይሩ ማለት ኣይኮነን። እቲ ሕቶ ክንኣቱ ከለና፣ ኩሉስ እዚ ኣብ ዓለም ዘሎ ሰብሲ ምዕሩይ ኣይኮነን። ምዕሩይ ኣይኮነን ማለት ከመይ እዩ? ኣተዓባብያ ዝበበሎ። ጋዝ ወደይ፣ ኣብ ካልእ ሕትረት ሮዛ በለ። ኣብ ነገር ኪምባ ኩሉ ክትፈልጦ ጽቡቕ እዩ። ግን እንታይ ክብለኩም ደልየ? ካብ ምሒር መሃረምቲ እግሩ ሓሲኹ ምኻድ ይስእን ነይሩ። ወይ ኣቦይ እንታይ ተማሂርካ ተትብሉኒ፣ እዋ፣ ኣቦይ እቶም ምስኡ ዝዓበዩ ተዝነግርኹም ካልእ ምበልኩም። ሓደ ኣቦይ ካብ ብመሰረቱ ብጉልበቱ ዝኣምን፣ ሓያል፣ ከምዞም ኣብ ጂምናዝየም ዝውዕሉ ዘለዉ ከምኦም ዓይነት ሰብኣይ ነይሩ። ብኣፍልጦ ድማ ኣዝዩ በሊሕ እዩ ማለት እዩ። ምናልባት ክንዛረቦ ደስ ዘይብለና፣ እቶም ኣሕዋትና ዘይሰምዕዎ፣ ኣብታ ገዛና ክልተ ሰብ ንፈልጣ ምስጢር ስለ ዘላ ተዘይኮይኑ እምበር፣ ካብ ንእሽተይ ትሒዙ ኣገዳሲ ብዙ ኣሎ፣ ብዙሕ ዘይፈልጦ ምስጢር ኣሎ ማለት እዩ። ግን ብሓፈሻ፣ ካብ ዲያቆናት ሒዙ ክመሃር እንከሎ፣ ወዲ 8 9 ዓመት ዲቁና ከም ዝተቐበለ እዩ ዝነግረካ፣ በሊሕ ከም ዝነበረ። ካብኡ ሓሊፉ ግን እቲ ውትድርና ናይ ብፍላይ ህዝባዊ ግንባርን ተጋድሎ ሓርነትን ዝነበረ ፍልልይ፣ ክህነቱ ገዲፉ ሃገር ይሕሸኒ ኢሉ ካብቶም ዝኸዱ ኣቦ እዩ። ኣብኡ ምስ ከደ እውን ምስ ፈዳይን ኮይኑ ብውሽጢ ውሽጢ ዝሰርሕ ነይሩ። በዚ ኩሉ ብበዓል ሰንዓፈ፣ ብበዓል ደቀምሓረ፣ ስጋብ በዓል ኳዕቲት ዘለዎ ማለት እዩ። ድሕሪ በዓል ኣቦይ ንምንታይ ደኣ ከምዚ ጌርኩም ኣግማል ሸጥኩም ክበሃል ከሎ፣ ዋ፣ ንሕና ተኣዚዝና ኢና ብላዕሊ። መን ኣዚዝኩም ተባሃለ ወይ ኣቶ ብርሃን ፈጺመ ይፈልጦምን ኢሉ። ረእዮ ማለት እዩ። ናይ ህግደፍ ሓላፊ ንዘለኣለም ከምኡ ኢሉ እዩ ዝነብር። ዋ፣ ንዓይ ኣይትፈልጠንን ኢልዎ። እወ። ዋ፣ እንታይ ይፈልጦ ደኣ፣ እዚ ኩሉ ስርናይ ደኣ ካበይ ምጽኤ ደኣ፣ እዚ ኩሉ ፊኖ ሰሪቕካዮ፣ ብሓይልኻ ብጉልበትካ ወሲድካዮ። ረእዮ፣ እቲ ብጉልበት ሓያል ምንባር ማለት እዩ። ድሕሪኡ ኣሲሮም ዓዲ ቀይሕ ከይዱ ማለት እዩ። ዓዲ ቀይሕ ምስ ከደ እመን እዩ ዝብል ማለት እዩ። ንሱ እውን ስጋብ ዓዲ ቀይሕ ዝነበሩ ሓለዋ ቀጽልን ናይ ክስታይን ስለ ዝነበረ እቲ ስልጣን ኣብ ኢዱ እዩ ማለት እዩ። ሎሚ ይኣምን ጽባሕ ኣይኣምን ኢሉ። ሕጂ እቲ ሽጉጥ እቲ ካልእ ሂብዎ ዝነበረ ኣቦይ ኣይሂበካን እዩ። ዋላ እምቢ እንተኢልዎም ዋላ በጣጢስዎም ክኸይድ ምዃኑ ንድሕሪት ስለ ዘይብል ስለ ዘይፈልጦ እቲ ሽጉጥ ኣይሃቦን። ኣይሃቦምን ማለት እዩ። እቲ ብረት፣ እቲ ክላሽን፣ እቲ ሽጉጥ ገለ ኣይሃቦምን። መጺኡ ቀቢርዎ ከይዱ። ኣምጻዮ ኣየምጽኦን። ሕጂ እቲ ኣቶ ብርሃን እታ ሽጉጥ ቁጽሪ ኣለዎ። ከም ዝሃቦ ስለ ዝፈልጥ ነዛ እንተዘየምፂኻያ ኢሉ ኣብ ዓዲ ቀይሕ ይህረም ማለት እዩ። 8 ወርሒ ሙሉእ። ሕጂ እቲ ኣብ ዓዲ ቀይሕ ዝነበረ ደሓን ንሱ ዋላ እቶም ዝሃርሙ ዝነበሩ ተዘይተዛረብና ጽቡቕ እዩ። ግን ክንደይ ቁስሊ ተሰኪምና ከም ንኸይድ ተፈሊጥኩሞ ጽቡቕ እዩ ንዓኹም ዋላ። ድሕሪኡ ነቦይ ምስ ሃረሞ እቲ ኣብኡ ዝነበረ ጽጋበኛ ወዲ ስለ ዝኾነ ነዚ እንታይ ብጉልበት ባዕለይ ዘይሃርሞ ኢሉ ገዛ ዓጽዩ ክሃርሞ ምስ ደለየ ኣቦይ ከዓ ስናኑ ሰይርዎ ማለት እዩ ኣብቲ እስር ቤት። ካብኡ ንደሓር ኣብ ስሚንቶ ጥራሕ ነብሱ እንዳደቀሱ ምዝራብ ከማን ኣጸሊእና እኮ። ንብዓትና ወዲእና ገዲፍናዮ ዝነበርና፣ ምሳኹም ንስሕቕ ንጻወት ዝነበርና ንዑ ክንዝክሮ ከለና ኩሉ ነብስና እዩ ዝቃጸል። ኣጋጣሚ ገዳሲ ምህላው ድማ ደስ ኣይብለንን ማለት እዩ። ኣይፈልጦን። ብኡ እንዳሃረሙ እንዳሃረሙ ሽዑ ይኣክል ገርበን እዩ ወደይ፣ በቃ፣ በቃ ዝወደይ። ኣጆኻ ኤፍሬም ሓወይ። በቃ። በቃ ዝወደይ፣ ኣብ ካልእ ሕቶ ተውዛ በለይ። በቃ ይኣኽለካ። ይኣክል በቃ፣ ናካ ዝመጽእ ኤፍሬም ሓወይ። ምንጋር ደኣ ክንነግረኩም እባ፣ ኩሉ ክትፈልጦ ጽቡቕ እዩ። ግን እንታይ ክብለኩም ደልየ፣ ካብ ምሒር መሃረምቲ እግሩ ሓሲኹም ምኻድ እዩ ስኢኑ ነይሩ። ድሕሪኡ ምስ ገበረ ድማ ፍረ ነብሲ ቀጥቂጦም ማለት እዩ። ናይ ወተ ግደፎ፣ እዚ ኣርእስቲ እዚ ኣይተልዕሎ። ካልእ ቀይር። ደሓን ምንበር ክንነግረኩም እንዲና። ሕጂ እቲ ሕራይ እንታይ ኣሎ መስለኩም? ሰብ ብውሽጡ ኩሉ ተሰኪሙ ክኸይድ ከሎ ኣይርድኦን እዩ። ልብና መዓንጣና ሓሪሩ፣ ነቲ መንግስቲ እውን ዝገብሮ ገለ መለሲ ጽቡቕ ዝመስለኩም ሰባት ኣለኹም ማለት እየ። ትማሊ ህይወቱ ሙሉእ ዝወፈየ ሰብኣይ ኣምጻ ኣቢሎም ከምዚ ገይሮም ፍረ ነብሱ ብምሉእ ስለ ዝቐጥቀጥዎ ክወልድ ኣይክእልን፣ ናብ ሰበይቲ ካብ ዝቐርበሉ ዘይክእል ደረጃ በጺሑ መጨረሻ ሓደ ዓመት ተሳቕዩ ማለት እዩ። ድሕሪኡ ምስ ኣዕሩኽቱ ክዘናጋዕ ምስ ደለየ ከዓ ብሰበይቲ ገይሮም ከዓ መርዚ ስትዮሞ ማለት እዩ። ኣጆኻ ኤፍሬም ሓወይ፣ ኣጆኻ። ኦኬ። ሕጂ እቲ ኣብቲ ቤት ክህነት ዝነበሩ ድማ ብኡ ዝተማኸርዎ ብኻልእ ስለ ዝነበረ ብኡ ከዓ ኣብ ሰራይ ገይሮም ሂቦሞ። ሕጂ መዓንጥኡ ተሓሪዱ ማለት እዩ። ኣብ መጨረሻ ስለ ዝሓመመ ንደብረ ሊባኖስ ከይዱ። ኣብ ደብረ ሊባኖስ ምስ ከደ እቲ ኩሉ ሽግር እቶም ፈለስቲ ነጊሮሞ ማለት እቲ ዘስተይዎ እቲ ዝሃረሞ ፈልጥ ነይሩ እዩ። ምናልባት ሕጂ ንሕና ኣብ ገዛ ሓሚሙ ኣደይ ማይ ውዑይ ገይራ ሓፂባ ክንቲት ገይራ ሓሰኻ ክተውፅአሉ ከላ እግሩ ተጨራዲዱ ንሪኦ ነይርና ኢና። ግን እንታይ ይመስለና ነይሩ ንሕና? ካበይ እንታይ ኮይኑ ማለት ብውሽጡ ድዩ ፀፀር ኣትይዎ እሾኽ ድዩ ወጊእዎ ጥራይ ኢና ንብል ነይርና። ማይ ጨው ለሚን ገይራ ትሓፅቦ እሞ ደቀቕቲ ሓሳኹ ፃዕዱ ካብ እግሩ ይወፁ ነይሮም ማለት እዩ። ናይቲ ማእሰርቲ ዝነበሮ ማይ ኣይሕጸብን ነይሩ 8 ወርሒ ምሉእ። ኣብ መጨረሻ ግን ንፉዓት ሰባት ስለ ዝነበሩ ደቂ ከባቢ፣ እዚ ወዲ እዚ ከምዚ ኣይገበረን ንዑ ግደፉ ተባሂሉ፣ እቲ ጀነራል እውን ቤተሰቡ ስለ ዝነበረ ንዑ ነቲ ኣቶ ብርሃን ዝበሃል ማለት እዩ ብኣምፂኡ ብ10,000 ከፊሎም ኣውፂኦሞ ማለት እዩ። ድሕሪኡ ምስ ወፀ እቲ ኩነታት ክጅመር ከሎ 99 ወዘተረፈ፣ 99 ኣቦይ ዓሪፉ እዩ ማለት እዩ። ኣብቲ ካልኣይ ወራር ዝነበረሉ ድሕሪ ግን ካብዚኣ ንኔው ንህዝባዊ ግንባር ዝበሃል ሲ መናእሰይ ግደፉ እንዶ ትጸግቡ ኣለኹም። ናብ ልብኹም እንዶ ተመለሱ። ግደፉ፣ ግደፉ፣ ግደፉ እንዶ በስመ ኣብ በሉ። በስመ ኣብ ኢልኩም እንዶ እኽሊ ብልዑ። ሕደጉ እንዶ ቅድም ከምኡ እኮ ነበርና። በስመ ኣብ ኢልና ኢና እንጀራ ንበልዖ ነርና። ደቂ ቀዳሞት፣ ኣነ ወዲ 90 ዓመት ሕማቕ እየ ዝርኢ ዘለኹ፣ ሕማቕ እየ ዝሰምዕ ዘለኹ። ሓደ ቃል እንዶ ንኹን፣ ኣታ ግደፉ እንዶ ብኻራ ኣይንቃተል። ኣታ ብኻራ እኮ ተዋዲእና። ሕደጉ ንሓንቲ ቃል ኮይንና ሓወይ ሓወይ ንበሃል። ሕደጉ እንዶ እታ በስመ ኣብ ንበል። ኣብ ውዕለትና ደይንውዕል፣ ሸቂልና ደይንብዕል እንታይ ኢና ኮይንና? ሕደጉ ብኻራ ኣይትተሓራረዱ፣ ግደፉ ብፋስ ኣይትፋለጡ፣ ብዱላ ኣይትዋቕዑ፣ ገንዘብ ክተሕድጉ ኣይትቃተሉ። ኣኸለ እንታይ ክዛረብ ታብኡ ሓሊፈ? እንታይ ክንዛረብ ታብኡ ሓሊፈ? ኣታ ሕደጉ እንዶ ከምኡ ደና ነርና ኣታ።